በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ልዑል እግዚአብሔር አምላክ ምስ ኩላትኩም ይኹን። ከመይ ውዒልኩም? ኣነ ልዑል እግዚአብሔር ይመስገን ሰናይ ውዒለ። ከምቲ ኣነ ሰናይ ዝወዓልክዎ ድማ ሰናይ ውዒልኩም ክትኮኑ በዓልቲ ሙሉእ ተስፋ እየ። እምበኣር ናይ ሎማዓንቲ ኣርእስትና ድማ ሓፃር ዛንታ ኮይና ቃንዛኻ ከዓቢ ኣይትግደፎ እያ ትብል። ሓደ መዓልቲ ኣቦን ወድን ክዛወሩ ኣብ ዝወፅሉ እዋን ወዱ ከምዚ ክብል ተዛረቦ። ባባ ንቀዳደም ዝቐደመ ድማ ይዕወት በሎ። ኣቦ ድማ ብሓሳቡ ተስማዕምዐ እሞ ከጎዩ ተወገሱ። ቁሩብ ድሕሪ ምግባዮም ኣቦኡ ጠጠው በለ። ናይ ኣቦኡ ጠጠው ምባሉ ዘሻቐሎ ወዱ እንታይ ከም ዝኾነ ሓተቶ። ኣቦኡ ድማ ፀፀር ኣብ ሳእነይ ስለ ዝኣተወኒ እየ ክብል መለሰሉ። ወዱ ፍሽኽ ብምባል ኣነ እውን ኣትዩና ኣሎ እንተኾነ ግን ጊዜ የብለይን ንኸውፆ ኢሉ መንገዱ ቐፀለ። ኣቦኡ ድማ ነቲ ፀፀር ኣውፂኡ ሰዓቦ። ድሕሪ ቁሩብ ምግባዮም ንወዱ እቲ ፀፀር ከሸግሮን ቃንዛ ከገብረሉን ጀመረ። ፍጥነቱ ድማ ብኡ ንብኡ ቀነሰ። ኣቦኡ ድማ ኣርኪቡ ሓለፎ። ወዲ ግን ብቃንዛ ክቐፅል ኣይከኣልን። ክጎይ ከም ዘይኽእል ድማ ብዓውታ ጨደረ። ነዚ ዝሰምዐ ኣቦኡ ተመለሰ እሞ እግሪ ናይ ወዱ ብደም ጨቂዩ ረኣየ። ብድሕሪኡ ንወዱ ንገዛ ሒዝዎ ተመለሰ። እግሩ ከም ዝሕከን ከዓ ገበረ። ከምዚ ድማ በሎ፣ ኣብ ህይወትና ፀገማት ከጋጥሙና እንከለዉ ቀልጢፍና እንተዘይኣሊናዮም መሊሶም የባኣሱልና እምበር ችግርና ኣይፈትሑልናን እዮም። ስለዚ ንስኻ ከዓ መጀመርያ ነቲ ፀፀር እንተተውፅኦ ነርካ እዚ ሕጂ መፂእካ ዘሎ ፀገም ኣይመጋጠመካን በሎ ንወዱ። ዋላ እኳ ንኣሽቱ ይኹኑ ሕጂ ጊዜኦም ኣይኮነን ኢልና ክንገድፎም የብልናን። ምክንያቱ ደሓር ካብኡ ንላዕሊ ዓብዮም ክመፁና ስለ ዝኽእሉ። ከምኡ ድማ ንውድቀትና ከቃላጥፍዎ ዓብዪ ተኽእሎታት ኣሎ ክብል ኣቦ ንወዲ ምኽሩ ለገሰሉ። ሞራል ናይዛ ዛንታ ክንዕወት ኢልና ምስ ቃንዛና ንጎይን ንጓዓዝን እንተደኣ ሃሊና ኣብ መንገዲ ዓወት ከይበፃሕና ክንወድቕ ንኽእል ኢና። ዋላ እኳ ደቀቕቲ ፀገማት ኮይኖም ተተረኣዩና እንዳዓበዩ ምስ ከዱ ግን ጠንቂ ውድቀትና ክኾኑ ይኽእሉ እዮም። እቲ ክንጅምር ከለና ዝሓሰብናዮ ዓወት ድማ ከይበፃሕናዮ ሕልሚ ኮይኑ ከይተርፍ። ስለዚ ኣብ ጉዕዞ ህይወትና ንዘጋጠሙና ንኣሽቱ ዝመስሉ ፀገማት ግን ከዓ ምስ ግዜ ጠንቂ ናይ ዘይምዕዋትና ዝኾኑ ነገራት ግዜ ከይወሰድና ክንኣልዮም ይግበአና። ካብዚ ሓፃር ዛንታ ብዙሕ ተማሂርና ክንከውን ተስፋ ይገብር። ናይ ሎማዓንቲ ኣብዚ ትዛዚም ኣሎ።